تطعمو مس راديو رنا عبز مدبزي لمحبراوي هيوت زنصبارقو صحفات قطمتات درستاتن وازاتاتن زغربو خوينم عب هيوت نزقاتمو صقماتنا فتاتحو من عملقاختانا معلتاوي هيوتنا تذكروتات نسنتن كالي نعطمامتانا بولقاوي هيوتنا نانصبارقه ززناقعن مخرتات زلقسن مدبيو تطعمو مس راديو رنا حيل فقري منشي لاف ستوريز ترجمي بركة حدش أقربي تسفيت يوهانس أبتم شتيا جزام ساعتخو بعلت بيتين زقربت تدرار نات مجبنا بإيد حيزة حديق نجرك زدل لخو نجر علني بلكوا بهدأت أب أفان زأتو تخلصون حيخت عينيت أمتتني سعيب نزمت أبلع أزورد قدعات كاب عينا خنببويس أجمنن هندبت أفي بخميكم زخفتت أفقني أنت يحسبكم زنبركو جن كفلت أنيرني كان فاتح دليل اللخو كأسيله أثار استيال عالكوا بغالاتيك تندرير أخوان أبكن دعو هدئ إلى السلام انتي بلتني نحطها قوسيوخ حلفتنكو ازخاها نعا أحرقا حزاتون زنبرت مقبي بمدرباي قبل عليها قبعبعات نسخها سبعة يكون كان أبتا مشات نحاد حدناي تزراربنان أب عميق حساب تحيلانيرا أمونغا حدارنا انتاي كم زقات أمي حسبا منبارو أفلت نيرا قن حطو آخ عقب زخ الملسين برنن نبعلت بيتي كتفكرت تخلبي أين برتنن نابجين شفيتا نيرا يعشوات راي نيرا مس عمي فرحي نفتحنا حق زيزو بالكونة بتات صحافكو ملوء واننت قزا مكينان 300 نايت تكال نعاق هبا مخاني زقلز حسابات زحزو رقات أركبكوا حدق زي بمرأي نتورقات قداديدا دربيتو أتهانا 10 عمتات هيوتام سايز حلفت سبيتي كل نقرا حدثني قزيئة قلبتان ساعتان سلزت فأكلها أمنا حزنني جن أتاني جين كم زفقرا زقلز كلها قال كمالسا يخألها نبركون ودا تأوس عاولا أبقد ميتا نخناخات بخياتها نعيرفتاي نيرو أتنسومنا تابوشت أي عوقيريز نبركو نايفتح وطن قاهدي سلز قبركو بمتأنو كسانت سمعنا نيرو أبتاز غزلت معالتي دونجي قزاب زعتخو أبت أولات دفئاخ تصحف رخبكوا بزوحي تقدس كلان ناب عراتي بمحلاف قالت إفادك أسكو أبتا معالتي نجين مروق قزي دستاز نبرو هيوات سلز حلفكو دخام تسمعني نيرو مستبرابركو ساب شعوت صحف من باراكوان ترى أخوة ندقنا نسولاي تقول ببدأ دك أسكو مسوقحي بوغنا زقربتهم نايفتحنا تبتاتا ركبتني قبايت دليو زخوني يخون نقرهي نبران نحدو رحيم سأخذ أن حطرايات حساسبتني أبوش تزاور رحي كم قدمنا ولا حد نقر كم زيقات أمي كوينا خنكيد كنفتن تلابوتني زغربت مخنيات نمردو قليل نيرو حد ودنا أبتا ورحي أبناي تمرت فتنات تسأميدو سلزنبري بستسبر قداي حدارنا خرباش سلزيدا ليتيو نازي تسمامي عليه كالا أحطو قنيروا أبقزي مرعانا كم نابتناي مرعاو تخفلي باقداوي حوق فياز خدكو أبوش تزاور حيك دقملا كم مدك أسخفلي نامعصو قزانا أبقداوي تسكيمة خبصحا زبلي نيرو تسألي لاديا إلى حسبكو نتن فلاليلن مودعتا معالتات بسلام نمودع تراي نتقلباتها تقبلكو بزعبات قلبات فتح بعالت بيتي نجين نقركوا عويلا سحقات زغربت حسب تقرب نفتح فتيا غيفتوت قد مولوا تقنني لها ملست اللي أنا بعالت بيتين دحرتها نفتحت قلب زغرب كلها مشات
ዝኾነ ኣካላዊ ምትንኻፍ ኣይገበርናን ኣብታ መጀመርታ ተሰኪምያ ዝወፃእ ኩላ መዓልቲ ክልቴና ኣብ ስቕታ ጥሒልና ነርና ወድና ብድሕሪት መጺኡ ዳድዬ ንማሚ ብእዳዊ ሓቂፉ ተሸኪምዋ እናበለ ዘለለ ቃላቱ ገለ ናይ ቃንዛ ስምዒት ፈጠረለይ 10 ሜትሮ ዝኸውን ተሰኪምያ ተጓዓዝኩ ኣዒንታ ብምኽዳን በጃኻ ብዛዕባ ዝፍትሕ ንወድና ከይትነግሮ በለትኒ ካብቲ ማዕጾ ኣውፅየ ኣውረድክዋ ንሳ ናብ ስርሓ ተብፅሓ ኣውቶቡስ ክትጽበ ነይርዋ ኣነ ግን መኪና የተሰቒለ ናብ ስርሐ ይከድኩ ኣብ ካልኣይ መዓልቲ ነቲ ጉዳይ ብቐሊሉ ንምፍጻም ኣይተሸገርናን ንሳ ኣብ ደረት ኣፍ ልበይ ደቂሳ ነበረት ነቲ ካብ ካምቻኣ ዝመጽእ ዝነበረ ሙእሽታ ይጨኖ ነይረ ንነዊሕ እዋን ኣብ ልዕሊ እዛ ሰበይቲ ዝነበረን ያቓልቦ ከም ዝበተኽኩ ተረዳእኒ ደጊም መንእሰይ ከም ዘይኮነት ኣብ ገጻ ዝነበሩ ዕጥርጣራት ምስክር እዮም ነይሮም ጸጉራውን ሕብሩ ቀይሩ ነይሩ ነዚ ዘላቶ ኩነታት ሓዳርና ናይ ገዛእ ርእሱ እጃም ከም ዝተጻወተ ይሰሓትኩን ንሓደ ደቂቕ ዝኸውን ኣብ ልዕሊኣ ዝፍጽሞ ዝነበርኩ ነገራት ተሓሳስበኒ ኣብ ራብዓይ መዓልቲ ተሰኪመያ እናኸድኩ ናይ ምምላስ ስምዒታት ክቀላቐሉኒ ጀመሩ እዚኣ እኮ እተን 10 ዓመታት ናይ ህይወታ ከይበቐቐት ዝሃበት ንሰበይቲ እያ ኣብ 5ን 6ን መዓልቲ ቀረርብና እናለዓለ ይኸይድ ምንባሩ ረዳእኒ ነይሩ ብዛዕባ እዚ ንጀን ኣይነገርክዋን መዓልታት እናሓለፈ ምስ ከደ ምስካማ ዝያዳ እናቐለለለ ይከደ እቲ ቐጻሊ ምስካም ሓይሊ ሂቡኒ ነይሩ መስለኒ ሓደ ንጉሆ እንታይ ከም እትኽደን ኣብ ምምራጽ ነበረት ኣብ ኣርማድዮ ዝነበረ ክዳውንታ ሓሓሊፋ እኳ እንተፈተነቶ ዓቕማ ክትረክብ ኣይከኣለትን ናባይ ብምጥማት ኩሉ ክዳውንተይ ዓብይኒ በለትኒ ክምስ እናበለት አንደበት ሓደ ነገር ተረዳእኒ ለካ ንምስካማ ቀሊሉለይ ዝነበረ ምኽንያት ነብሳ ተወዲኡ ስለ ዝነበረ እዩ እዚ ኩነታት ልበይ ወጋእኒ ንሳ ብዙሕ ቃንዛን ስቃይን ኣብ ልባ ቀቢራ ነይራ ከይተረዳእኒ ናብ ቅድቢኣ ምቕራብ ኣብ ግንባራ ሰዓምክዋ ኣብታ ግዜ እቲኣ ወድና ተሓወሰና ዳዲ ንማሚ ተሰኪምከያ ትወፃሉ ሰዓት ኣኺሉ ንዕኡ ኣቦኡ ነዲኡ ኣብ እዳው ሓቂፍዋ ኸይድ ምርኣይ ድሮዋ ገዳሲ ኽፋል ናይ ህይወት ኮይኑ ነይሩ በዓልቲ ቤተይ ንወድና ብምጽዋዕ ኣጥቢቑ ከም ዝሓቕፈና ገበረቶ ኣብ መወዳእታ ሓሳበይ ከይቅይር ስለ ዝፈራሕኩ ገጸይ ብሓይሊ ጠወኹ ኣብ እዳወይ ብምሕቋፍ ናብ ማዕጽዋ ኣቕናዕኩ ኣእዳዋ ኣብ ኪሰን ክሳደይ ሓቂፈን ነይረን ኣነ እውን ኣጥቢቐ ሓቆፍክዋ እታ ህሞት ልክዕ ከምታ ናይ መርዓና ምሸት ነበረት ፎኪስ ሚዛን ሰብነታ ከም ቀደሙ ስለ ዘይነበረ ግን ሓዚነ ነበርኩ መወዳእታ መዓልቲ ናይታ ወርሓ ኣተወት ኣብታ ንግሆ ተሰኪምያ ዋላ ንሓንቲ ስጉምቱ እንትኹን ምንቅስቓስ ሰኣንኩ ወድና ቤት ትምህርቲ ኸይዱ ነይሩ ኣጥቢቐ ብምሕቋፍ ህይወትና ማዕረኽ እንደዚ ሓድሕድ ምጥምማት ጎድሎ ምንባሩ ይረዳእኒ ከም ዘይነበረ ነገርክዋ ናብ ቤት ጽሕፈተይ ብናህሪ እናዘወርኩ ኸድኩ ዝኾነ ምድንጓይ ነቲ ዝሓስቦ ዝነበርኩ ዝቕይረለይ መስለኒ ነበረ ማዕጾ መኪና ኸየግጠምኩ ብታህዋኽ ብምውራድ በትስካላ ንላዕሊ ገጸይ ጐየኹ ማዕጾ ምስ ከፈተትኒ የቕሬታ ጀን ምስ በዓልቲ ቤተይ ዝሓስቦ ዝነበርኩ ፍትሕ ኣቋሪፀ ኣለኹ ዓይነ ዓይነይ እናጠመተት የማናይ ኢዳ ኣብ ግንባረይ ብምዕላብ ረስንለካ ድዩ በለትኒ ንኢዳ ካብ ገጸይ ብምእላይ ጀን ምስ በዓልቲ ቤተይ ክፋታሕ ከም ዘይደሊ ነግረክ ኣለኹ ሓዳርና ሰልቻዊ ዝመስለና ዝነበረ ኣነ ንሳን ትርጉም ህይወት ብግቡእ ካብ ዘይምርዳእ ዋጋ ንህቦ ስለ ዘይነበርና እምበር ፍቕሪ ስለ ዝጐደለና ይነበረን እዚ ኹሉ ኣብ ውሽጢ እዛ ተሰኪምያ ዝተጓዓዝክዋ ወርሒ በሪሂለ እዩ ክሳብ ሞት ዝፈላለየና ኸኣ ምስካማይ ከቋርፆን እየ ጀን ሃንደበት ዝተበራበረት መሰለት ተሪር ጽፊዒት ኣብ ገጸ ኣቕለበትለይ ብሓይሊ ማዕጾ ገማ ኣቢላ ብምዕጻው ኣብ ውሽጢ ኾይና ትበኪ ነይራ ንታሕቲ ብጉያ ብምውራድ መኪና የተሰቒለ
ናብ ሓደ ዕምባባታት ዝሸየጠሉ ድኳን ኣተኹ ንበዓልቲ ቤተይ ዝኸውን ዕምባባ ንምግዛእ ዋናት ድኳን ኣብታ ካርተሊና እንታይ ኢላ ክትፅሕፈለይ ከም ዝደሊ ተወከሰትኒ ሞት ክሳብ ዝፈላለየና ኩሉ ግዜ ንጎህንጎ ክስከመክ እየ ክምስ ብምባል ነገርክዋ ኣብታ ምሸት እቲኣ ዕምባባ ብኢደይ ሒዘ ክምስታ ኣብ ገፀይ እናተነበየ ብጉያ እስካላብ ምድያብ ማዕፆ ገዛና ኸፈትኩ በዓልቲ ቤተይ ኣብ ዓራት ሞይታ ረኸብክዋ በዓልቲ ቤተይ ንኣዋርሕ ብመንሽሮ ማለት ካንሰር እያ ትሳቐ ነይራ ኣነ ኸኣ ምጀን ክዓብዳ የቕለብኩላን ኣብ ቀረባ ግዜ ክትመውት ምዃና ትፈልጥ ካብ ኣሉታዊ ኣጠማምታ ወደይ ክተድሕነኒ ስለ ዝደለየት እያ ነቲ ናይ ፍትሕ መዓልታት ኣናዊሓቶ ብውሕዱ ኣብ ዓይኒ ወደይ ከም ሓደ ፈቃር ኣቦ ከም ዝፍለጥ ገይራትኒ ኣብ ዝምድና ኣዝዮም ናእሽቱ ዝመስሉ ግን ከዓ ኣብ ህይወትና ዓብ ጽልዋ ዘለዎም ብዙሓት ህቦ ዘይንገብረሎም ነገራት ኣለዉ ሃብቲ ገንዘብ መኪና ንብረት ኩሎም ናይ ሓጎስ ሃዋህው ክፈጥሩልና ይኽእሉ ገዛእ ርእሶም ግን ሓጎስ ኣይኮኑን ዓርኪ ወይ መሓዛ በዓልቲ ቤትካ ንምዃን ግዜ ይሃለኻ ነዛ ዛንታ እንተዘየካፈልካያ ዘጋጥመካ ነገር የለን ንኻልኦት እንተካፊልካያ ግን ምናልባት ነቶም ናብ ተስፋ ምቑራጽ እምብዛ ቀሪቦም ዘለዉ ሰብ ሓዳር ናብ ዓወት ማዕርኽ እንደይ ቀሪቦም ከም ዘለዉ ተረዲኦም ኣብ ምድሓን ሓዳሮም እጃሞም ከም ዘበርክቱ ክትገበር ትኽእል ኢኻ